ሰላም፣ እንታይ ኢና ንሰምዕ ኣለና? ዲያና መሓዛኻ ኸኣ ጠፊኣ። መይታ ከይትኾን ሰላም። መይታ ድያ? ዕንዱ፣ ዕንዱ እንታይ ከምኡ ይብላ? ቀሪባ ኣላ፣ ቀሪብካ ክስራ ክትሞት። ኣብ ብዙሕ ግዜ ኣነ ንስኽን ተራኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ። ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ዋላ ርእየኪ ሲ ኤርትራ ወሲድዋስ ከፊኡካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮፓ እንዳነበርካ። በዓል ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር። ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ከቐብላ ሻሂድ። ማሙኸይ ዓይነየ ዓይነየ ሪሓነ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ እዚ ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣትደይ ንኹሎም ሰላም በለለይ ኢልክኒ፣ ምረቓ ኣብጽሐለይ ደበልክኒ። የሕዋተይ በሉ ኣደይ መሪቓትኩም ኣላ። ሓሳብ ልብኹም ኣስምረልኩም ትብለኩም ኣላ። ዕሾኽ ኣየውግእኹም፣ ወፊርኩም ብሰላም ተመለሱ። ስደትኩም ይሕጽረልኩም፣ ምስ ወለድኹም ዘተሓቓቑፍ የምጸልኩም፣ ዕድመን ጥዕናን ሃብኩም ትብለኩም ኣላ እሞ፣ ኣሜን ኣደይ መዓረይ። ሳላ ምረቓኽን ዲና ኣብዚ በጺሕና ኣደይ መዓረይ። ንዓኽን ኮላይ ዕድመን ጥዕናን ሃብኪ። ዕሾኽ ኣየውግእኺ ኣደይ መዓረይ። ወለዲ ወይ ትናፈቑ ቅድሚ ዓይነይ እቱም ዘይትርሕቁ መሪር እዩ ናፍቖትኩም ወለድና ሰላምታ ይብጻሕኩም። ወለዲ ወይ ትናፈቑ። ታቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካን? ኣበይ እሞ፣ ኣበይ እሞ፣ እታ ወዲ ሸቐይ፣ ኣበይ እሞ፣ ኣበይ እሞ፣ እታ ተራእየኒ እኮ ከልቢ ብኸልቢኸ፣ ከምቶም ምሉቕሉቕ ዝብሉ ክላባት ምሽ ኣለዉ፣ ናይ 100 ፊሊኦ ጥራዝ ዝመስል ዝኣፎም ዕጽፍጽፍጽፍ ዝበለ። ወይ ኣኻ፣ እታ ወዲ ሸቕ፣ ዋላ ንዓኻ ከምኡ ኣይመጣልዓካን? ንዓይ ዶ? እዋ። ኣጸቢቑ። ካብ ምስ እንዳ ሞይ ሰብ ኮንካ ምፍጣር? ወያ። ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ኣበይ እሞ እያ? ንጉታ ደኣ ከይመስል እምበር፣ እዋ። እታ ሓማተይሲ ንወዲ ጓላ ብምንታይ ትቖጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥናና፣ ሕቖና ናይ ማቲ ስጋዕ ድመስል ከኣ ብኹርማጅ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወያ። ሓማተይ ግን ከምኡ ኣይኮነትን። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ ግሪሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ዋ። ይቕጻዕ እኮ እዩ ደሎ። ስማዕ እንዶ፣ ሞቶታይ እቲ ቆልዓ ከ ይበኪ ገለ ማለት ድዩ? ጫጭብል ክራይም እንዲ ንዑ እቴኒ ንዓርኪ እ? ከምዚ ዓይነት ጭካነ ርኢ ደይፈልጥ። እንታይ ዓይነት ሪችነት እዩ እዚ? ውሪችነት፣ ውሪችነት፣ ውሪችነት። ከምዚ ዋ። ዓይነት፣ ስማዕ እንዶ። ሀ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ዋ፣ ኣታ ወዲ ሸቓታ። ይጉብዝ ተኒ ንዓርከይ በዚ ዘይረኸቦ በዚ እኮ እዩ ዝረኽቦ ደሎ። ቅድሚ 9 ዓመት ልክዕ ከምዚ ሕጂ ኣብ ፌስቡክ እንታይ ኢለ ዘርጊሐ ነይረ፣ ሰላም ንኹላህኩም ኣሕዋተይ፣ ድሕሪ ብዙሕ ፈተነታት ህይወት ብሰላም ኢታሊ ኣትየ ኣለኹ። ነቶም ከም ናተይ ዕድል ዘይረኸቡ ኣሕዋተይ ከም ናተይ ይፍጠረሎም፣ ኣደይ ማርያም ጽላላ ተንብረሎም ብምባል፣ ዘርጊሕናዮ ነይርና ማለት እዩ። ወላ እቲ ዕለት ርእይዎ ልክዕ ከምዚ ሕጂ ቅድሚ 9 ዓመት ይኸውን ኣሎ ማለት እዩ። ሽዑ ቅድሚ 9 ዓመት ኢታሊ ምስ ኣተኹ እንታይ እዩ ዝመስለኒ ነይሩ? በቃ እንቋዕ ጥራይ ኢታሊ ኣተኹ እምበር በቃ ድሕሪ ሕጂ ጸገም የለን። ከምዚ ባሕሪ ምስ ሰገርካስ ድሕሪኡስ በቃ ወላ ንኣምላኽ ትልምኖ ጉዳይሲ ዘየለ፣ ኩሉ ነገር በቃ ዘብቅዐ ኮይኑ እዩ ዝስምዓካ። ግን፣ ሽዑ ኣብ ኢታሊ ስለ ዝተተሓዝኩ ዳርጋ ዓመት ሙሉእ ኣብ ካምፒ ገይረ ማለት እዩ። ሽዑ ኸዓ በቃ እንታይ ኢኻ ትብል? በቃ ኣምላኽ ብሰላም ጥራይ ናብ ካልእ ሃገር ኣእትወኒ ትብል። ኣብታ ሃገር ምስ ኣተኻ ኸዓ፣ ብሰላም ጥራይ፣ ስራሕ ይጀምር ትብል። ስራሕ ምስ ጀመርካ፣ ምስ ተመርዓኹ ገለ ትብል። ምስ ተመርዓኻ፣ ምስ ወለድኩ ትብል። ምስ ወለድካ፣ ቆልዑ ምስ ጎበዙለይ ትብል። ቆልዑ ምስ ጎበዙ፣ ወወገኖም ተዝሕዙለይ ትብል። ዕድለኛ ተኾንካ ሽዑ ኣብቲ 70 80 ዕድመ ምስ በጻሕካ ሓደ ነገር እዩ ክርዳእካ ዝኽእል። እንታይ እሱ ኸዓ በቃ ኩሉ ግዜስ በቃ ኣብ ትጽቢት ከም ዝነበርካ። መብዛሕትና ሰባት ወላ ካባይ ጀሚርካ ማለት እዩ፣ ከምዚ ኩሉ ግዜ ኣብ ትጽቢት ኢና ዘለና። ከምዚ ምስ ገበርኩ፣ ከምዚ ጥራይ ይኹን እምበር፣ ከምዚ ጥራይ። ነቲ ዘሎ ህይወት፣ ነቲ ዘለኻዮ ኩነታት ብዙሕ ኣይተስተማቕሮን ኢኻ። በቃ ከምዚ ምስ ገበርኩ ከምዚ ክገብር እየ። ትምነ ጥራይ፣ ትምነ ጥራይ። ስቕ ኢልካ ኩሉ ግዜ ተጸባይ ጥራይ ትኸውን ማለት እዩ። እዚ ማለተይ ንኣምላኽ ኣይትጸበዮ ማለት ኣይኮነን። ሕጂ ወላ ነዚ ቪድዮ እንዳሰራሕኩ ከለኹ ከማን፣ ወላ 9 ዓመት ገይረ ገለስ፣ ኣምላኽ እዚኣ ጉዳይ እዚኣ ምስ ኣሳለጠለይ፣ እዚኣ ምስ ስመረለይ፣ ገለ ትብል ኢኻ ማለት እዩ። ግን ክትሓስቦ ከለኻ በቃ ከምዚ ትጽቢት ነብዝሕ ኮይና፣ ኣመና ተጸበይቲ፣ ኣመና ተጸበይቲ በቃ፣ እዚኣ ምስ ኮነ፣ እዚኣ ምስ ኮነ ትብል፣ ነቲ ዘለናዮ ህይወት ክነስተማቕሮ ንፈትን። ነቲ ንጽበዮ ዘለና ከይረኸብናዮ እውን ክንመውት ንኽእል ኢና። ናይ ህይወት ነገር መቸም ቆጽራ ኣይሓዝናላን። ስለዚ ንዘለናዮ ህይወት ክነስተማቕሮ ንፈትን። ነቲ ዝተገበረልና ነገር ከኣስ በቃ ከምዚ ኣመስገንቲ ገለ ንኹን። ከምዚ ብጣዕሚ ኢና ረሳዕቲ። ኣነ ንባዕለይ ሕጂ ረሲዐ እየ። ፌስቡክ እዮም ኣዘኪሮምኒ እኮ። ቅድሚ 9 ዓመትስ ከምዚ ኢልካ ፖስት ኢልካ ነርካ ኢሎም ማለት እዩ። ነቲ ዝተገበረልና ጽቡቕ ነገር ኣይንረስዕ። ነቲ ዘለናዮ ነገር እውን ድሕሪ ክንደይ ትምኒት ከም ዝረኸብናዮ ኣይንረስዕ። ናይ ቀጻሊ ንኣምላኽ ገዲፍና ንዘለናዮ ህይወት ክነስተማቕሮ ንፈትን ክብለኩም ይደሊ ማለት እዩ። ስእሊ እቲ ጸጉሪ እኳ ዳርጋ ከም ዘለዎ እዩ ዘሎ። ሕብሪ እኳ ልክዕ ሕጂ እውን ከምኡ እየ ዘለኹ። ፊልተር ስለ ዝገበርኩሉ እዩ ሕጂ ቅሩብ ቀይሕ ስለ ዝመስል። ጉዳይ ጭሕሚ እኳ ከምኡ እዩ፣ ኣይነበረና፣ ኣይጠፍኣና። ካልእ እዚኣ እውን ቀያሕ ነይራ። ሕጂ እኳ ኦሪጂናል ናብ እንታይ እዩ ዝበሃል ኢና ኣማዕቢልናያ ማለት እዩ። ሰዓት እውን ቀይረ፣ ጫማ እውን ቀይረ። በቃ ማለት እዚ ነሽ ኣነ ዘሕለፍኩ ህይወት እኮ ብዝኾነ ተመስገን ኣምላኽ ስለ ኩሉ ነገር ተመስገን፣ ተመስገን እግዚኣብሔር እናበልኩ እዞም ኣሕዋተይ ኣየሳእነና። ብሩኽ መዓልቲ። ጋዜጠኛ ነሽ ንሻ ካብ ሃገረ ጀርመን። የቐንየለይ። ኤርትራ ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። ኣ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገብር? ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምዚ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። ወርሓዊ ዝሓዝ በቃ። ንወርሒ ክንደይ ይሰደልካ ነይሩ? እታ ኩለኻ እሞ በታ ወርሓወይ ተሸኪመዮ ደይክእሎ። ሓንሳብ 20 ሰደለይ። ምስ ኣነ ዝሰርሖ ሓዊስካሲ ተመስገን። ዋ፣ ጽቡቕ ኣለና። ክንደይ ይሰደልካ ነይሩ ወርሓዊ? 15 ይሰደለይ ሓንሳብ፣ ሓንሳብ 20 ይሰደለይ። ይሰደለይ። ኣንታ ተኽሎም ሓወይ፣ ነዛ ሰበይትኻስ ሓደ ከምኡ ውለድለይ ዶ ክብላ? ሓደ? ወይ፣ ፋሕ ኢልኒ እንታ ተኽሎም ሓወይ። ብጥዕናኻ ኣለኻ ዲኻ? ብጥዕና ይሽ ኣለኹ፣ ኣንታ ተኽሎም ሓወይ። ነገርና ዘረብና እንተበር ሓወይ። እሞ እዚ ናተይ ደኣ እንታይ ረኺብዎ ደኣ? ኣበይ ጫካ እዮም ደኣ ኣትዮሞ ደኣ እቶም ጻዕዱ? ፈዊሶሞ ዶ ኾኑ? ፍልልይ እኮ ኣሎ። ከስዕደ ጉራጉራ ዝበሃል እንተበር ሓወይ። እንታይ ጉራጉራ? ናተይ ሓደ እንዲ እንታይ ጉራ ኣለዎ? ዋእ፣ ብነብሱ ደኣ ትዕድለይ እምበር፣ ዓሬባ ክደፍእ ተፈሪደ እምበር ኣነ። ደሓን፣ ደሓን እምበር ሓወይ። እታ ገዛይ ርኢኻያ ኢኻ፣ ኩባያ እያ ትመስል። ይብላን። ከምዚኣ ዶ ደኣ እሞ ጭክን ኣብኣ ዓብዩ ደኣ እሞ፣ ሕጅስ ጠርኒፍዎ ክመጽእ እዩ፣ ተኽሎም ሓወይ። ጠርካ ሓወይ፣ ጠርካ እምበር ንህልካ። በል ደሓን ትመጽእ ካብ ሃለኻ ኢለ ኣነ ከኣኒ። እወ። ገዛኻ ካብ በልካ ኣነ ከኣ ፍርጅ ደሎ። እወ። ክበልዕ ኣይብልኒ። እወ። እወ። ፎርኖ ደሎ፣ ዋላ ሶላር ደሎ ክገብረልካ ኢለ ኣነ ከኣ። ኣብ ብራንክ ትኣቱ ርኢኻ ኣለኻ። ሓሊፍልካ እዩ ተኽሎም ሓወይ። ዋ። እንታይ ደኣ እሞ ጨርቀምቀም ኢልካ እንታ ተኽሎም? ኣንታ በርሃ ሓወይ። እወ። ደሓን ኣይትሸገር ኢሉ እምበር ኣነ እኮ ሓቂ ዘረባ ከምኡ ኢለ እየ ነይረ፣ ግን ካብዚ ክማልኣልካ እየ፣ ዘድልየካ ክዳውንቲ ባዕለይ ክማልኣልካ እየ። ትወድኻ? እወ። ኣታ ሓደ ቆልዓ ከምኡ ደይተጥዕሙና፣ ኣታ ተኽሎም፣ ኣታ ከማ ሓደ ቆልዓ ደይተጥዕሙና፣ ኣታ። ሓወይ። እንታይ ዘረባ ኢኻ ትዛረብ ዘለኻ? ደሓን፣ ደሓን፣ ዝወደይ ከኣ ምጽእ ኢሉ ክነግረካ ተኽሎም ሓወይ። እወ። ቪላስ ክገዝእለይ እዩ። ጥራይ እምበር ሓወይ። ክልተ ሽቓቕ ደለዎ ገዛ ድለየለይ፣ ሽቓቕ ኩሉ ተዓቢሱ እዩ ናይ ኣስመራ። ኣይትዓሹ ብረ ሓወይ፣ ስምዓኒ። ዝተሓዝካ ይሓዝካ፣ ጽባሕ ንግሆ ኣብ ዕዳ ከይትኣቱ፣ ካብ ሕጂ ኣፍልጦ ኢኻ። ኖ፣ ኖ፣ ተኽሎም ሓወይ፣ መዋእሉ እኮ እዩ ሰሪሑ። ብእውነት ዝብለካ ኣለኹ ሲ፣ እወ። ጎቲትዎ ነቲ ዶላር ናብዚ ገዛ ክኣቱ ግዲ ብልካ ተኽሎም ሓወይ። እሞ ሎሚ ስድራ ኣነ ገዲፈ ግን ፋራ ኮይኑ። ስማዕ እንዶ ዘርኦም። ተፈርፈሪ ኢላቲ። ዘርኦም። ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኮይነይ። ኤክስ እንዲ ኮይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትወ። ሜሳ ኮይነካ፣ ሶሪ። ፋራ እኳ ኢና ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን ንስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ድያ ከብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትጥረፍ እዮም ዒራ ድየሎ ብዚ? ደሓን ዘርኦም ከዓ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ፣ እሳ ድያ? እሳ መስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እምበኣር ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተጽዕቐለይ ኣለኺ እዛ ፋራ። እወ። እወ፣ ንሲ እንታይ ድዩ መስለካ ዘርኦመይ? ባዕልኻ እወ። ኣይርድኣካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደሪ ኢልካ ተፋንወኒ። ኢልኩም ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘርዓ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም እዩ። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሬ፣ ትበዳል ማርያም ምድሪ። እዚ እንጀራ ክንደይ? እንጀራ 2 ቅርሺ እዩ። ኣተ ጽቡቕ የለኹ እንዳበልኩ፣ ኣንታ ኩልኹም ዲኹም ጨኪንኩም? እንታይ እሞ ክገብረካ ኣነ? መዋእልና ብቅርሽን 50 ሳንቲምን ተቐሊብናስ፣ ሕጂ መጺኹም 2 ቅርሺ ጌርኩም? ንሕና መዓስ ኮይንና? መን ደኣ ሩስያ? ኣይትብልንን እባ ትኾኒ? ኖ፣ ከምኡ ደይኮነስ እዩ፣ እቲ ሩዝ፣ ጣፍ ገለ ስለ ዝኸበረ እዩ። መን እሞ ዶ ክብሮ ደሎ? ዋ፣ ትማኸሩ ዲኹም ደለኹም? ኣታ ሓወይ፣ በጃኻ ተረድኣኒ፣ ንሕና ኣይኮናን። ክንደይ ጌርኩም ኣብዚ ዓዲ? ኣነ ሕጂ ደኣ 5 ወርሒ ገይረ ኣለኹ። 5 ወርሒ? ድገርመክስ ጌና ኣይመጻኽን እውን እኮ ደለኺ። ኣብ ኬንያ ኮንኩም ኢኹም ትውስኹሉ ደለኹም እምበር። ዋ፣ ኣታ ሓወይ ሓበሻ ደይኮንካን? ዶስ ገዚእኻ ኣይትፈልጥ ዲኻ? ፈልጥ እምበር፣ ከምዚ ግን ኣይረከብናኩምን። 8 ዓመት ሙሉእ ብቅርሽን 50 ሳንቲምን ዓቂብናያ። ሕጂ ግን ኣብ 5 ወርሒ 50 ሳንቲም ትውስኹ መጺኹምና። ጉድ ርኢና። ኦ። ኣብ ብዙሕ ግዜ ኣነ ንስኽን ተራኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ዋላ ርእየኪ ሲ ከምዚ ምሽ ኣሎ። ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹስ ከም ገለ ዝኾነሉ። ግን ነዛ ሰብ እዚኣ ሲ ኣበይ ክረኽባ እየ ወይ ከ እንታይ ክብላ እየ ኢለ ዝሓስበሉ፣ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ፣ I don't know፣ ሎማዓንቲ ግዜኣን ሰዓታን ኣኺላ፣ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን፣ እዚ ድሌት ናተይ እዩ ማለት እዩ። ካብቲ ተሳቐኽዎ ወይ ከን ካብቲ ዝሓለፍኮ ሲ፣ ክትኣምኒ ወይ ከኒ ክትኣምኒ ዘይኮነ ሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ፣ እስኺ በቃ፣ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከን ንዕኡ ኢሉ እዩ ዝፍጠር ማለት እዩ። እስኺ ኸኒ ንዓይ ክተፈጠርኪ ኮይኑ ይስማዕ ንዓይ ከም ጣጣ መዓንዱ። ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ኸ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከን ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ። ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ። ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ። ኣብ ቅድሚ ኣምላኽ ቃላት ክሓጽረኒ ንዓኺ ክገልጸኪ ኣይክእልን እየ። መግለጺ ከማን የብለይ። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። ኣብ ገዛ ንገዛ ዝቆጻጸር ሰበይቲ እያ፣ ሰብኣይ ኣይኮነን። ገዛ ካብ ተቆጻጸረልካ ህይወትካ ንሳ ሒዛቶ ኣላ ማለት እዩ። ንስኻ ትፈትዎ ንሳ ዘይትፈትዎ እንድሕር ኮይና ነቲ ሰብኣይ፣ ነቲ ዘምጽኻዮ ሰብኣይ ብዙሕ ኣክት እያ ተርእዮ። ከም ዘይመጽእ ካልኣይ ትገብሮ። እዋይ ስቕ በል እስከ እስኻ ኸኣ ድሕር ትብለካ ኮይና እንታይ ማለት እዩ? ኣይደለየካን ማለት እዩ። እሱ ስለ ዘምጽኣካ እዩ እምበር። እወ ሰሚዐካ ኣለኹ ደሓን ስቕ በል። ናህካ ሰሚዕና የለና ስቕ በል። ናህካ ትምጻእ ኣይትምጻእ። ግን ንሳ ተእትወካ እንተኾይና ብርሃነ ሓወይ እንታይ ደኣ ጠፊእኻ? ኣበይ ደኣ ነርካ? ከመይከ? ዋይ እዚ ገዛስ መሊኻዮ እምበር እንታይ ደኣ እዚ ናታ ድልየት እዩ። ዘይትደልዮ እንድሕር ኮይንካ ወላ ልክዕ ተዛረብ። ኣብ ገሊኡ ገዛውቲ ሕጂ ምስ ልክዕ ተዛሪበልካ ወላ ፍልስፍና ኣለካ ነቲ ፍልስፍና ተበላሽዎ። ስቕ በል ስቕ በል ሰሚዕናካ ኣለና። ዋእ ፈትንዮ በጃኻ ኢለካ። ብእውነት እብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያ ኢላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እየ ዝኽእላ። ኤልሳ ጭሩም ተቃዋሚት ዲኺ? ተቃዋሚት ኢኺ ምሽ? ከመይ ጌርኪ ሕጂ ማዕበል ህግደፍ ኮይኑ ምስኣቶም ዘገልግሎም ዝነበረ ጫምኦም፣ እግሮም፣ ርእሶም፣ ኩሉ እንትንኦም ኮይኑ ማዕበል ዘገልግሎም ዝነበረ ሕጂ ምስኦም ተጎራፊጡሲ ኤልሳ ዘርያትሉ። እወይ ኣታ ህዝቢ ሌላን ጉሌላን ኣበይ ክትኣቱ ኢኻ ግን ኣንታ ህዝቢ? ግደፎ ዝኽፍኣተ ግብሪ እታ ህዝቢ ግደፍ። ግደፍ ዝዓሌትነት ግደፎ ለኪምካ ከይጠፍእ። ግደፍ እግዚኣብሔር ዓይኒ ኣለዎ ይርኢ ግደፍ። ግደፍ ኣታ ህዝቢ። ግደፍ ዓድኻ ከም ትምለስ ግበር ግደፍ ኣንታ ቁሩሕ ህዝቢ። ወይ የሱስ ክርስቶስ። ብሩኽ ዝወለደ ተቐልተ፣ ለባም ዝወለደ ተቐልተ፣ ዓሻ ዝወለደ ተዘምተ ትብል ነይራ። ኣቦኻ ንዓኻ ወሊዱ ተዋሪዱ። ኣቦኻ ንዓኻ ምስ ወለደ ተዋሪዱ። ክንደይ ወለዲ ዋሪድካ፣ ክንደይ ስድራ ኣጸጊዑ መስቀሉ ከምዚ ገይሩ ዓትዒቱ ለሚን ለሚን ኣቢልዋ ትብል ነይርካ ቀሺ በዓል መስቀል ሰብኣይ። ንዑ ንበይኑ ከምዚ ናተይ ወዲ ድሩይ ኣድግና ቻ እንዳበልካ ዘይትጸርፎ እንታይ ክትገብር ናብቲ ሰብኣይ ትኸይድ ነይርካ? ከምቲኣ ንስኻ ተሕምመካ ወለድኻ ተተንኪፎም ከምኣ ኢኻ ወለዲ እንዳማቱ ንሰብ ከኣ ክትትንክፍ ከለኻ ከምኣ እያ ትሕምሞ ንሰብ። ያ ከምቲኣ ኣነ ሕጂ ሰልጠነ ወዲ ድሩይ ኣድግና ድሩይ ዝበሃል ኣድጊ ነይርና ማይ ንወርደሉ ወዲ ድሩይ እየ ዝብሎ ንምንታይ ድሩይ ኣድግና እምበር እንታይ ገይሮምኒ እቶም ስድራ ናብ ስድራ ዘንጥር እንታይ ኣለና ኣነ እንታይ ኣለኒ ናብ ስድራ ዘንጥር እንታይ ገይሮም እቶም ስድራ ናብኦም ዘንጥር እንታይ ኣለና ኣነ ደየንጥሮ ባዕለይ ደየንጥሮ ንሰልጠነ ባዕለይ እንደ ደንጥሮ ነይረ ኣነ ጢረ ከም ጠስሚ ደፍልሖ እኮ ኣነ እየ ንሰልጠነ እንታይ ኣለና ኣብ ስድርኡ ናብ ኣቡኡ ናብ ኣዲኡ ድኸይድ እንታይ ኣለና ድሩይ ኣድጊ ሓራት ትበሃል ሳይክል ነይራ ተሸቃጢ ደርሆ እየ ዝብሎ ኣነ ገብራይ ወደንባ ደርሆ ብሎ በቲ ተግባራቱ ጸርፎ ነይረ እስኻ ግን ኣጸጊዑ ለሚን ለሚን ኣቢልዋ እዛ ኣድጊ ኣፍ ደይብላ ረሳሕ ንስኻ ምተሓረትካ ኣነ ምሓረትኩኻ ዓገግ እንዳበልካ ምሓረትኩኻ ማዕበል ምሽ ከቃብ ኣብዚ ምሽ ኣብዚ ሆሆ ድብሉኻ ዘለዉ ዩቲዩብ እዮም ዝሽቁጡልካ ዘለዉ ኣነ ምሓረትኩኻ ንዓኻ ምሓረትኩኻ ነይረ ንዓኻ ኣነ ኣይኮነን ክፈል ኢሎምኻ ገለመለ ዘይኮነሲ ኣነ መኸስተንኩኻ ዓዲል ከምዚ ማዕበል ዘየጸልሞ መንእሰይ ነዚ ኩሉ መንእሰይ ክቃወም ክሽይጥን ዝገበሮ ቀዳማይ ማዕበል እዩ። ሓደ ግበሩ ሓደ ግበሩ ሓቂ ተዛር ኣነ ካብ ቀደም ተቃዋሚት ኮይነ እሱን እዚኣ ትዕበ ትበሃል ሰበይቲ ኤርትራ ሽኮር ኢላ ትኣቱ ክልቲኦም ኮይኖም ዓጋመ እንዳበሉ ነዚ ኩሉ መንእሰይ ተሸይጠንዎ ንዓይን ጆን ብላክ ተሸይጠኑና ንሳቶም እዮም። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ ለሚን ለሚን እየ ፃዊትዋ ነዛ ኣድጊ ድምፂ ዝኾና ስኢና እንዳበልካ ኣቦኻ ድላዮም ዋላ ቁልቁል ኣፉ ደፊኦም ኢንተርቪው ዘይገብርዎ ኣቦኻ ከምቲ ንስኻ ስድራና ትፀርፍ ከምቲ ስድራና ጠቂዕካ ኣቦይን ኣደይን ጠቂዕካ ትፀርፎ ነበርካ ከምቲ ኣቦ ሰልጠነ ትፀርፎ ነበርካ ከም ንኩሉ ትፀርፎ ነበርካ ከምኡ እዩ ድሕምሞ ከዓ እቲ ሰብ ኣብ ወላዲ ክትከይድ ከለኻ ከምኣ ትሕምመና፣ ከምኣ ትሕምመና። ናብ ወላዲ ክትከይድ ከለኻ ኣቦኻ ደኣ እሞ እንታይ ቅጭን ጋቢ ገይሩ ኢንተርቪው ገይሩ ኣይሰረቕኩን ኣይበላዕኩን ጥራሕ ኢሉ። እስኻ ዝተዛረብካዮ ብድዐ መወዳእታ የብሉን። ካርማ ከዓ እቲ ዝኸደ እዩ ዝመፅእ። ካርማ what goes around comes around። ስምዕኒ እባ ርግቢተይ፣ እስከ ክሓተኪ። ኩሉ ዓለመይ ገዲፈ፣ ኩሉ ዓለመይ ገዲፈ ንዓኺ ንኽሕጉስ ክንደይ ከም ዘይሰራሕኹ፣ ክንደይ ከም ዘይሰራሕኹ ብዓይንኺ ክረአ ከሎ ግን ከመይ ገይረ ጌጋ ሰራሕኹ? ከመይ? ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ ትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ፣ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ ተካይዶ ፃዕርታት ኣብ ሓደ ደረጃ ከብፅሕ ይኽእል። ኔጌቲቭ ቅንእ ኣሎ። እቲ ሰናይ ዘይኮነ ቅንኢ ሕስድና። ሕስድና ወላ ንበሎ ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። እቲ ከባቢኻ ዘሎ ካብ ቀናእ ሰውረና እዩ ደብለኒ ኩሉ ግዜ። ካብ ኩሉ እቲ ዘሕረቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሓደገኛ እዚኣ ግን ኣንቴና የብላ። ወስደሞ ኣንቴና ኸ? ከጥልሎ ክእል ኣለዋ ሰብኣይ፣ ኣለዋ ሰብኣይ እሞ እዚኣ። ኣለዋ ሰብኣይ። ኣቶ ዘርኦመ ኣለዎ ሰብኣይ ኢልካዮ። ዋ ኢልክና ጠኒሰ ዘይብልክናን። ንሱ ዳ ደይ ከምኡ ኢሎም ዘልገብሉ እዮም። ከፊተ ደሞ ከብደይ ክርእየካ? ዋ ተኸፈትኩ እያ መኒ ወይኒ ክትፅብቕ መኒ እዛ ቆልዓ ወይኒ ተኸፈቲ ግዳ ሊንዳ፣ ተኸፈቲ ሊንዳ። ተኸፈት በሊ። ምዛ ኣብ ሕማቕ ሲትዌሽን ከለኻ ሩር ከይብል። መን? እንታይ ኢላ ሓፅዋይ? ሓጎስ መን ደኣ? እ? ወዳ ወኒተ ሽኮር እዋይ ተኸፈት። ኣበይ ትርከብ ሜራ? ወትፈትዮ ዕፀው ይሕማቕ ኣሎስ። እወ ክዓፅዎ ቪድዮ። ቪድዮ ትዕፀውዮ። ደሓን ወስ ፈገግ በሊ። ክዓፅዎ በሊ እዚ ናይ ከይተኸፈተ። ወረ ሕሰን እዩ ውይ። ከመይ ኣለኻ ዘርኦማይ? ረሳሲካ ድኻ? ኣይትሃልዎ እቲ እዚ ናብራ ናተይ ፀልኦ ኣለኹ ኣነ ፀልኦ ኣለኹ ናብራ ኣነ። ርኢኻዮ ንስተ ትድይቦ ዶ ኢልካ? እዚኣ ዘለዋ እንዲ ሸፋሽፍታ እዚ ደረት ግራት ይመስል መኖ ከርመኪ ከምዚ ናይ ዕፉን ግራት። እቲ ናይ እዚ ዓንተወይ ሸፋሽፍታ። ክረዳእካ እታ ናይ ዓንተወይ ኣንቴና ኣለኒ ተኢላትካ ኣይተኸሸብኩን ኢላትካ። ወረግ ሞ 20 ደቂቃ ካብ ገዝኡ ኣይከውኒ ከማን። ኢኻ 20 ደቂቃ እያ። ደሓር ኣዝማሪነ ኣንቴና ኣለኒ ኢላትካ። ኣንቴና ማለት ኣይተኸሸበትን። ሪታይ ሰቂረያ ተኢላትካ ነታ ሪታ ናይ እዝኒ ገይራ። ኣይትኸ። እወ ሆነ ኢላና። ዋ ወይለ ኣይደጉመን ደሓን ከምኡ ድዩ? ከምኡ ኮይና። ከምኡ እኮ ኢላ ተዝሮመይ። ቤን ሓሊፋ ደኣ ተጎንዲበኒ ኩለና ህና። ብገለ ሓሊፋ ኣነ ዋላ ተጎንደብኩን እኳ ዘሮመይ። የብለይ ዝንጠልጠል። ኣላሽወ እንጠራ እንጠራ። ኣፌ መፂኡ ኣፌ ዳ። እዚኣ ጥራይ ተኸሸበት በፂሓትካ። እቲኣ ከምኡ እያ ኢላ። ሃይ ቆፍቋፋት፣ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሕራይ እዚ ከዓ ናተይ ኣረኣእያ ኣይትሕረቑለይ ፕሊዝ። እዚ ከዓ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከዓ ክትሽኩር መዓት ኢኹም። I know that። እንድሕር ንኣብርሃም ኣፈወርቂ ነፍሲ ይምሓር ትፈትዎ ደራፋይ ተኾይኑ ከዓኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከም ሰብኣየ። ሳልሳይ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ተኾይኑ ጀጋኑ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ መዓት እየ ተስፋይ መንገሻ፣ but ተማርሩ ኢኹም። ኩለን ኣዋልድ እየን ከዓ ዝጠልማኹም። So yeah, next time just do better። እንድሕር ትፈትዎ ደራፋይ ዓንዲት ዕቑባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ትሓቱ ትፈልጡ ኢኹም፣ ሽኮሪናታት ኢኹም። እንድሕር ትፈትዎ ደራፋይ ሞሞና ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም። ንጓል ከመይ ጌርካ ሕተት ከዓ ኣይትፈልጡን ኢኹም። So do better። ሰላም። ብዙሕ ግዜ ደስተውዕለሉ ነገር እንድሕር ኣሎ ኣብ ናይ ወዲ ሰብ ባህሪ፣ ዋላ ኣብ ናተይ ዝነበረ ካብ ዘስተውዕለሉ፣ ንበልዖ ንመርጽ ኢና፣ ንኽደኖ ንመርጽ ኢና፣ ኣዕሩኽትና ንመርጽ ኢና፣ ብዙሕ ነገር ንመርጽ ኢና። ሓሳብና ግን ኣይንመርጽን ኢና። ውፅኢት ሓሳብና ኢና ከዓ። ሰባት ብጣዕሚ ሰልችዎም፣ ብጣዕሚ ሕማቕ ኣሎ ክብሉኻ። ኦኬ፣ ሓሳብ ከም ዝምረፅ ኣይፈልጡን እዮም። ዝመፀ ሓሳብ እዮም ከሰላስሉ ዝውዕሉ። And then ዝርእይዎ ዝውዕሉ ኣብ ሶሻል ሚድያ ከዓ ንዕኦም ሕማቕ ስምዒት ከም ዝስማዕ ዝገብር እዩ። ኔጌቲቭ ዝኾነ ኢነርጂ ብዛዕባ ካልእ ሰብ፣ በቃ ንዕኦም ክርእይዎ ከለውስ ደሰቅቖም ነገር እዮም ክርእዩ ዝውዕሉ። That's why they feel like low። ኢነርጂ ናቶም ሎው ይኸውን፣ ቫይብሬሽን ናቶም ማለት እዩ። So please ንሰምዖ ንሪኦ ንምረፅ። And then at the same time ንሰምዖ ንሪኦን ኢፌክት ስለ ዘለዎ እኮ እዩ ከመይ ከም ንሓስብ። ንበልዖ ከይተረፈ እንዳመረፅና ክላስ ንሓስቦ ግን ኣይንመረፅና። ንክደኖ ንመረፅ፣ and then ንሓስቦ ግን ኣይንመረፅና። So please ኣብዚ ሕጂ እዋን ኒውሮሳይንቲስት ሌተስት ሪሰርች ዝገበርዎ ካብ 60 ክሳብ 80 ሽሕ ዝኾኑ ሓሳባት ወዲ ሰብ ብእምሩ ይሓልፍ ኣብ መዓልቲ። So እዚ እንተ ደኣ ሓሳባት ይሓልፍ ኮይኑ መብዛሕትኦም 80 ሚእታዊት ተደጋጋሚ እዮም፣ ናይ ትማሊ ዝነበሩ እዮም። And then ናትና ሓሳብ ከ ኣይኮንና። ሜድያ ዝረኣናዮም፣ ሶሻል ሚድያ፣ ዕላል፣ ኣብ ገለ ኣብ ወረ ነዚ ዝሰማዕናዮ ኢና ኣብ ርእስና ከነሰላስሎ ንውዕል። ኣይምልከተናን እኮ። ኣብ ህይወትና ኣሎ፣ ኣብ ህይወትና ኢሹ ኣለና፣ ጸገም ኣለና። ንዕኡ ክንዲ ሶልቭ ንገብር ብዛዕባ ካልእ ነገር ክንሓስብ ንውዕል። So please ንሓስቦ ንምረጽ። ትሓስቦ እንድሕር መሪጽካ፣ like immediately እዩ ስምዒትካ ዝልወጥ። ሓሳብ ናይ ስምዒት ኣቦ እዩ፣ ወላዲ እዩ። So ትሓስቦ ዘለኻ ውጽኢቱ እዩ ሕማቕ ስምዒትን ጽቡቕ ስምዒትን ክስምዓካ ዝገብር ዘሎ። እስከ ፈትንዎ። ብዛዕባ ትደልይዎ ነገር፣ ብዛዕባ ክኾነልኩም ትደልይዎ እንዳሓሰብኩም ከለኹም ክትጭነቑ is impossible። ብዛዕባ ዘጋጠመኩም፣ ብዛዕባ ሕማቕ ነገር፣ ሰባት ክሓስቡ ከለዉ ብዛዕባ መጻኢ ሕማቕ ነገር እዮም ዝሓስቡ። And then ንሕና ከኣ ኢማጂን ዝገበርና ኢና ኣብ ህይወትና ዝመጽእ። ዋላ ኣስተውዕሉ፣ እዚኣ ፕራክቲስ ግበሩዋ። ቅድሚ ናብ ድኳን ወይ ናብ ስራሕ ወይ ናብ ጸወታ ወይ ናብ ምሕዝነት፣ ናብ ገለ፣ ናብ ዝኾነ ቦታ ቅድሚ ምኻድኩም ብእምሮኹም ናብቲ ቦታ ትኸዱ ኢኹም። So ብእምሮኹም ከይድኩም ኔጌቲቭ ነገር እንድሕር ረኣየኩም ኣሎ፣ ፕሊዝ ቀይርዎ፣ ፖዚቲቭ ግበርዎ። ንዓ እንድሕር ቀይርኩማ፣ it's the whole picture ክልወጥ እዩ። ገዛኻ ኢልካ ክትሓስብ ከለኻ ናይ ገዛኻ ፒክቸር እዩ ዝመጽእ፣ ፒክቸር እዩ ዝመጸካ። ንሕና ብፒክቸር ኢና ንሓስብ ደቂ ሰባት። ኣፍቃሪትካ ወይ ኣፍቃሪ ክትሓስብ ከለኻ ፒክቸር እዩ ዝመጸኪ። So please ክመጸኩም ከሎ ብእምሮኹም ፕሊዝ እታ ፒክቸር ኣስተኻኽልዋ። እዚኣ ነገር እንድሕር ኣስተኻኺልኩማ the whole life gonna change። ኣብ ፊሊንግ እዩ እቲ ምስጢር። So ትሓስብዎ ሓሳብ እንተ ደኣ ናይ ኣቦ ወላዲ ናይ ስምዒት ኮይኑ፣ ስምዒትኩም እንተ ደኣ ምስ ተባላሸወ፣ ስምዒት ሕማቕ ስምዓኒ ኣሎ ዝብል ሰብ ሓሳብካ ለውጥ። ኮፍ ኢልካ ሓሳብካ ለውጦ። Then you will see everything gonna change። God bless you. I love you all። ዝኾነ ሓገዝ ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. God bless you. I love you all። ዲያና መሓዛኻ ኸኣ ጠፊኣ። መይታ ኣይትኾን ሰራ። መይታ ድያ? ዕንዱ እንታይ ከምኡ ይብለክ? ቀሪባ ኣላ፣ ቀሪብካ ክስኽራ ክትሞት ገለገለ ይብለክ።